ክርስቶስ ተነሳ ሙታን በአብይ ኃይሉ ስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። በመጀመርታ ነቲ ንሞት ሲዒሩ ንሞት ቀቲሉ በሞቱ ደምሰሶ ለሞት ከምስተባሃለ ንሞት ሲዒሩ በኹር ትንሣኤ ኮይኑ ተንሥኡ ንዓና ድማ ካብ ሞታት ዘተንስአና በኹር ትንሣኤ ዝኾነ ክርስቶስ ኣምላኽና ንሞት ሰዓረ ቅዱስ ጳውሎስ ኦሞታዊሎ ኃይለኻ ክብል ከም ዝኻለ ንሕና ድማ ኦሞታዊሎ ኃይለኻ እንዳበልና ናይ ቅዱስ ጳውሎስ ጽሑፍና ዘከርና ወይ ድማ ናይ ቅዱስ ጳውሎስ ጽሑፍና ስተንተና ንሞት ንዛረበሉ ግዜ እዚ ድማ ብምኽንያት ክርስቶስ ኣምላኽና ዝመጽ እሞ ብመጀመርታ ነቲ ንሞት ሰዓር ሕጅውን ክብርን ምስጋናን ኣምልኾ እንዳሰንስም ይኹን ከምኡ ድማ ንስኹም ምስገን ንሳ ዘይተርፍ ስለና ስላሕት እንተማልድ ኣዲና ቅድስት ድንግል ማርያም ክብርን ምስጋናን ንዓ ይኹን። ከምኡ ድማ ኩሎም ቅዱሳን እግዚአብሔር ብዝሃቦም ጸጋን መዓርግን ክብርን ምስጋናን ይብጻሕዮም። ሓራይ እምበር ብምኽንያት ናይ ሕማማት ብምኽንያት ናይ ኣውደ ዓመት ታይ መጻናን ቀኒና ሎም መዓልቲ ናብ ስክሪን ገጽና ቅልቅል ኢልና ኣለና። እስኪ ንእሽተይ መልእኽቲ ክሕልፍ ሎም መዓልቲ ድማ እነዚ ናይ ዳግማይ ትንሣኤ በፂሕና ድሮ ሰሙን የሕሊፍና ኣለና ሰሙን ኣቆፂርና ኣለና ካብ ትንሣኤና ብዚ ማለት እዩ። ሎም መዓልቲ ሰንበት ድማ ዳግማይ ትንሣኤ ተባሂሉ ይጽዋዕ። ስለዚ ዳግማይ ትንሣኤ ክንብል ከለና ክርስቶስ ኣምላኽና ዳግማይ ድዩ ተንሥኡ ዝብል ሕቶ ክለዓል ግዴታ ይኸውን ማለት እዩ። ክርስቶስ ኣምላኽና ዳግማይ ተንሥኡ ድዩ ዝብል ሕቶ ክለዓል ግዴታ እዩ። ምናልባት ናይ ነፍሲ ወከፍ ሰብ ሕቶ ክኸውን ይኽእል እዩ። ከም ናተይ ግን ከልዕሎ ግዴታ ኮይኑኒ ወይ እንተዳ ተባሂሉ ዳግማይ ትንሣኤ እንዳለት ቤተክርስትያን ከተውዕሎ ከላ ነዚ በዓል እዚ ክርስቶስ ዳግማይ ሞይቱ ዳግማይ ተንሥኡ ድዩ ዝብል ሕቶ እዩ ዝመጽእ ማለት እዩ። ምናልባት እቶም ዘይንፈልጥውን በዚ ኣጋጣሚ ክበርሃልና ስለ ዝኽእል ማለት እዩ። ሓፈሻዊ ሎም መዓልቲ ሰንበት ዳግማይ ትንሣኤ እናበለት ቤተክርስትያንና እንታይ ትገብሮ እያ እተስተምህሮ እያ። እዚ ዳግማይ ትንሣኤ ስለምንታይ ተስተምህሮ እንትራ ተባሂሉ ናብ ታሪክ መጽሓፍ ቅዱስ እንታይ ዝገብረና ዝወስደና ማለት እዩ። ኣብ ታሪክ መጽሓፍ ቅዱስ ድማ ኣብ ዮሐንስ ወንጌል ምዕራፍ 10 ካብ ቁጽሪ 14 ክሳብ 30 ዝል ሓፈሻዊ ዘሎ ታሪክ ነንብቡ። ኣብዚ ታሪክ እዚ እንታይ ዘሎ መሲልኩም ብምኽንያት ናይ ቶማስ እዩ ዝመጽእ። ቶማስ ማለት ካብቶም 12 ሃዋርያት ሓደ ሃዋርያ እዩ። ቶማስ ሃዋርያ ካብቶም 12 ሓደ ሃዋርያ እዩ። ቶማስ ማለት ተጠራጣር ወይ ድማ ማንታ ልቢ ክንብሎ ንኽእል ኢና። ካልእ ትርጉም ኣለዎ ቤተክርስትያን ግን በት ንሕና ንፈልጦ ብቐረባ ቶማስ ማለት ተጠራጣር ወይ ድማ ማንታ ልቢ ኢሎም ሊቃውንት ይገብርዎ ይገልጽዎ እዮም። ስለምንታይ እንተራ ተባሂሉ ድማ ክርስቶስ ኣምላኽና ኣብ ዕለተ ሰንበት ምስ ተንሥአ ከምቲ ዝበሎም ወዲ ሰብ ክቕተል እዩ ክገረፍ እዩ ክታሓዝ እዩ መወዳእታ ድማ ክትንስኡ ኢሎም ናሃዋርያት ከምቲ ዝበሎም ድማ ልክዕ ኣብ ዕለተ ሰንበት ተንስኡ። ኣብታ ዝተንስአላ ግዜ ድማ ሃዋርያትና አይሁዳውያን ፈሪሖም ኣብ ገዛ ተዓጽዮም ነበሩ ይብለና። ኣብ ገዛ ተዓጽዮም ነበሩ ይብለና። ስለዚ ተዓጽዮም እንከለው ክርስቶስ ኣምላኽና ምስ ተንሥአ ናብ ሃዋርያት መጺኡ ብዕጹው ገዛ ብዕጹው ማዕጾ ኣትዩ እንታይ ኢልዎም ሰላም ለክሙ ኢሉ ሰላም ንዓኹም ይኹን ብምባል ንሃዋርያት ሰላምታ ኣበሰሮም ይብለና። ሃዋርያት ግን መንፈስ መሲልዎም ወይ ድማ ምታት መሲልዎም ሰንበድ ወይ ድማ ፈርሒ ይብለና። ስለምንታይ ከ ኣብ ውሽጦም ከምዚ ዓይነት ሓሳብ ተሓስቡ ኣነ ኖ ዳሃስሱኒ ቅረቡኒ ሓዙኒ ኢልዎም ድማ ሃዋርያት ክርስቶስ ምስ ሓዝዎ ሃዋርያት ምስ ዳሃሰስዎ ሽዑ ክርስቶስ ምዃኑ እንታይ ገበሩ ኣመኑ ይብለና። ስለዚ ሃዋርያት ብከምዚ መልክዕ እንታይ ገይርዎም ኣበሲርዎም። ኣብዛ ሰዓት እዚኣ ግን ቶማስ እዚ ንብሎ ዘለና ሃዋርያ ኣይነበረን ይብለና ወንጌልና። ኣብቲ ወንጌል ነንብቦ ኣይነበረን። ስለዚ ዘይነበረ ድማ ሃዋርያት ምስ መፀነ ቶማስ ክርስቶስ ኣምላኽና ተንሥኡ ኢሎም እንታይ ገብርዎ ነገርዎ ይብለና። ኣይገርምን? ሓደ ግዜ ግን እንብሎ ነገራት ኣሎ። ንሕና ድማ እንታይ ኢና ንብል ሓደ ግዜ ዘይንኣምኖ ወይ ድማ ዘይንቕበሎ ሓሳብ ከይረኣኹ ኣይኣምንን ዝብል ሓሳብ እዩ። ከምዚ እኮ ተባሂሉ ከምዚ ተገይሩ ምስ ተባሃለ እንታይ ኢና ንብል ከይረኣኹ ኣይኣምንን ዝብል ይበሃል። ኣባህላ ምርኣይ ምእመን ንብል ሓደ ግዜ ንኸምዚ እዩ። ስለዚ ቶማስ ሃዋርያት ምስ ነገርዎ ጎይታ ተንሥኡ ምስ በልዎ ኣይተቐበሎን። ስለምንታይ እንተራ ተባሂሉ ሕጂ ናብ ቶማስ ንኸይድ። ቶማስ ስለምንታይ ዘይተቐበሎ ነዚ ሓሳብ ዝንተራ ተባሂሉ ቶማስ ማለት ሓደ ካብቶም 12 ሃዋርያት ኢልና ይሕብሩ እዩ። ቶማስ ግን ቅድሚ እዚ ኪኖዝ ግን ቶማስ ካልእ ቅድሚ ባይታ ኣለዎ። ንሱ ድማ እንታይ ቶማስ ማለት ሰዱቃዊ እዩ። ሰዱቃውያን ማለት ድማ እቶም ኣብ ግዜ ክርስቶስ ብስጋ መጺሉ ዝነበረ ግዜ ኣብዚ እዋን እዚ እቶም ሰዱቃውያን ዝበሃልቶም ትንሣኤ ሙታን ዘይቅበሉን ዘይኣምኑን ዝነበሩ ወገን እስራኤላውያን ዝኾኑ ህዝቢ እዮም። ሰዱቃውያን ማለት እስራኤላውያን ሳዱቅ ካብ ዝብል ተበጊሶም ሳዱቃውያን ይበሃሉ። ይሁዳ ካብ ዝብል ተበጊሶም አይሁዳውያን ይበሃሉ።
ፋሬስ ካብ ዝብል ስም ተወጊሶም ፈሪሳውያን ይባሉ እዚኦም ሓፈሻው ግን እዚኦም እስራኤላውያን ዘራ አብርሃም እዮም እዚኦም አይሁድ እዮም ኣብ ግዜ ክርስቶስ መሲሉ ኣብ ዝነበረ እዋን ግን እስራኤላውያን ብኸምስ ተማቒሎም ነይሮም ሰዱቃውያን ዝበሃል ነይሮም ትንሣኤ ሙታን ዘይኣምኑ ጭራሽ ሰብ ምስ መተ በቃ ቶታል በስቢስ ይሰርፍ ትንሣኤ ዝበሃል የለን ዝብል እዮም እዚኦም እዞም ፈሪሳውያን ንብሎም ዘለና ሓሙሽተ መፅሓፍቲ ሕጊ ናይ ሙሴ ተቐቢሎም እነሆ ድማ ትንሣኤ ሙታን ኣልሎም ዝምክሑ ዝነበሩ ሰባት እዮም ስለዚ ቶማስ ኣተዓባቢኡ ሒዝዎ ዝመፀ ልምዲ ሒዝዎ ዝዓበየ ልምዲ እንታይ እንትራ ተባሂሉ ትንሣኤ ሙታን ዝበሃል የለን ዝብል ልምዲ ነይርዎ ማለት እዩ ሰዱቃዊ ኢልናዮ ሰዱቃውያን ድማ ብባህሪኦም ትንሣኤ ሙታን የለን ዝብሉ ወገናት እዮም እስኪ ኣብ ወንጌል እስኪ ንርአ ምናልባት ምእመን ክኾነና ኣብ ወንጌል እስኪ ንርአ ስለዞም ሰዱቃውያን ዝበሃሉ ህዝቢ ለምሳሌ ኣብ ወንጌል እስኪ ብሓባር ነንብቦ ኣብ ወንጌል ማቴዎስ ምዕራፍ 22 ንኸይድ በዓል ክርስቶስ ኣምላኽና ክግስፆም ከሎ ነዞም ሰባት እዚኣቶም ተጻሒፍና ሉ ታሪክ እንታይ ዝብል መሲልኩም ማቴዎስ ወንጌል ምዕራፍ 22 ካብ ቁጥሪ 13 ይጅመር ኣብኡ እንታይ ዝብል ንብስ አንቀጽ ኣለዎ ብዛዕባ ትንሣኤ ሙታን ዝብል እዩ ቁጥሪ 13 ኮይዱ እንታይ ይብል በታ መዓልቲ እቲኣ ትንሣኤ ሙታን የለን ዝብሉ ሰዱቃውያን ናብኡ መፁ ናመን ናብ ክርስቶስ ከምዚ ኢሎም ድማ ሓተትዎ መምህር እዮም ዝብልዎ መምህር ሓደ ሰብ ውላድ ዘይብሉ እንተሞተ የተሓዉ ነታ ሰበይታ ሓዉ ይውረሳ ንሓው ድማ ውላድ ይቕመሉ ኢሉ ኣሎ መን ኢሉ ኢሎሞ ሙሴስ ከምዚ ኢሉ ኣዚዝሎ ኢሎሞ ኣባና 7 ኣሕዋት ነበሩ እታ ዓብይ ሰበይቱ ኣትዩ ከይወለደ ሞተ እታ ሰበይቱ ድማ ንሓው ሓደጋ ከምኡ ድማ እቲ ካልኣይ ሳልሳይ ክሳዕ 7ኦም ድሕሪ ኩሎም ድማ እታ ሰበይቲ ሞተት ኩሎም ኣትዮማ ነይሮም እዮም እሞ ብግዜ ትንሣኤ ሙታን ካብ 7ኦም ሰበይቲ መኖም ክትከውን እያ ዝብል ሕቶ ሓተትዎ ሕጂ እዚኦም ዝሓትዎ ዘለዉ ሕቶ እንታይ መሲልኩም ኣብ መወዳእታ እዛ ሰበይቲ እዚኣስ ናይ መኖም ክትከውን እያ ዝብል ሕቶ ሓተትዎ እዞም ሰዱቃውያን ዝበሃሉ ህዝቢ ንጎይታ ድሕሪ ቅፅል ቢሉ ኢየሱስ እንታይ ብሎ 29 ከይዲ ኢየሱስ ድማ መጽሓፍቲ ኮነ ሓይለ ኣምላኽ ብዘይምፍላጥኩም ትጋገዩ ኣለኹም ኣብ ግዜ ትንሣኤስ ኣብ ሰማያት ከም መላእክቲ ኣምላኽ እዮም እምበር ኣይምርዓውን ኣየመርዑን ኢሉ ሽዑ መለሰሎም ይብለና ሕጂ ከም መላእክቲ ዝብል እዩ መላእክቲ ማለት ምስጋኖም መላእክቲ ማለት እንጀሮኦም ምስጋና እዩ ምስጋኖም እንጀራ መላእክቲ ኩሉ ግዜ ንእግዚአብሔር ቅዱስ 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 እንታይ ዝገብሩ ዘመስግኑ እዮም ስለዚህ መላእክት ኩሉ ግዜ ዘመስግኑ ወዲ ሰብ ድማ ዳሕራ ኣብ ግዜ ትንሣኤ ኩሉ ግዜ ናምላ እናመስገነ ዝነብር እምበር ስጋዊ ትምኒታት ኣይገብርኒ ኣይዘውትርኒ መርዓ ዝበሃል ኣብ ሰማይ የለን መጽሓፍቲ ኮነ ሕጊ እግዚአብሔር ብዘይምፍላጥኩም ትጋገዩ ኣለኹም ኢሉ ታይገበረሎም መለሰሎም ይብለና ሽዑ ይቕፅል እዮም እመወዳእታ ከይዲ ሽዑ ቁጥሪ 31 ከና ብዛዕባ ትንሣኤ ሙታን ግና ይብሎም ሽዑ ብዛዕባ ትንሣኤ ሙታን ግና እቲ ካብ ኣምላኽ ኣነ ኣምላኽ አብርሃም ኣምላኽ ይስሐቅ ኣምላኽ ያዕቆብ እየ ዝተባሃለልኩም ዶ ኣየንበብኩምን ኢኹም እምበኣርከስ ንሱ ኣምላኽ ሕያዋን እምበር ኣምላኽ ሙታት ኣይኮነን ኢሉ መለሰሎም እቶም ህዝቢ ከዓ ብትምህርቱ ተገረሙ ይብለና ብዛዕባ ትንሣኤ ሙታን ግን ኣነ ኣምላኽ አብርሃም ኣምላኽ ይስሐቅ ኣምላኽ ያዕቆብ እየ ኢልዎም ኣላበራ ኣነ ኣምላኽ ሕያዋን እየ ንዓይ ባይዛምን ንዓይ ዝኣመነ ሞይቱ እንታይ ገብርኒ ኣይተርፍን እዩ እንታይ ገብር ይኽትንሲ ኣነ ሕያው እንተራ ኮይነ ኩሎም ቅዱሳን ኩሎም ባይዛምን ድማ እንታይ ገብሮም ክትንስዮም ዝብል ንጹር ዝኾነ መልሲ እንታይ ገይሩሎም መሊሱሎም ስለዞም ሰዱቃውያን ዝበሃሉ ሓፈሻዊ ትንሣኤ ሙታን የለን ኢሎም ዝኣምኑ ዝነበሩ ካብ ወገን እስራኤላውያን እዮም እዚኦም ድማ ይገርምን ኣብ ግዜ ጎይታ መፅኡ ዝነበረ እዋን ምስቶም ነገስታት ናይ ሮማ ተሻሪኾም ምሳም ተጸጊዖም ካብ ህዝቢ ገንዘብ እናበዝበዙ ገንዘብ እናበልዑ ብዛዕባ ከብዶም ኣስፊሖም ጥራይ ንከብዶም ዝሓስቡ ዝነበሩ ህዝቢ እዮም በቃ ብዛዕባ ትንሣኤ ወላ ሓንቲ ይብሎም ሰብ ኣብ ምድሪ ክጸግም ክበላዕ ክሰቲ ኣለዎ ካብ ሓለፈ ወላ ሓንቲ ካብ ዝሓለፈ ታሪክ የብሉን ባህልቲ እዮም ስለዚ ቶማስ ምዚኦም ይዓብዩ ቶማስ ማለት ሰዱቃዊ እንተይለኩም እዚ ጠባይ ዝሒዝዎ ዓብሎ ማለት እዩ በኋላ በላ ንሕና ሓደ ግዜ ኣብ ባህልና ኣብ ልምድና ኣብ ወግዕና ሒዝናና ኣብ ብገለታት ልምድታት ኣሎ እዚ ልምዲ ስቲልና ክሳብ ሕጂ ዘይግደፍናዮ ልምድታት ኣሎ ስለምንታይ እንተራ ተባሂሉ ልምዲ ምሳና ስለዝዓብይ ቀስ ወዚ ግን ክነጥፎ ይግባእ ናቲ ምሳና ምስእነት ከይድ ዘይክእል ኣብዚ ግዜ ክይድ ዘይክእል ጠባይ ክነጥፎ ኣለና ማለት እዩ ስለዚ ቶማስ እዚኣ ስለዝነበረቶ ነዚኣ ክትፋ ስለዘይብሉ ከይራእኹ እንታይ ይገብር ኣየኣምን ነይሮም ንሃዋርያት ድማ እንታይ ኢሎም መሽዖም እምበር ተንስዩ ኢሎም ነጊሮም ኣይኣመነላን
زقرب نجر شعور كريستوس أملاقنا لك عبشم من معلتي ولا نشوت وانجيل عبشمنا معلتو جنا داجماي حواريات عطوا بيت كلو توماس كامسوم كلو ولا نشوت توماس كامسوم كلو ماتيو داجماي سلام لكم بلهم لمن تاي كلا جزء سلام لكم بلهم ترى تبايلو دهرشم من معلت لازمتهم أني لازمتهم سلام نعقينهم سلام نعاهم يخون بلهم يبلنا توماس شو أنتايلو توماس أمان مدر تتراداري أيتقول نحيدك نبغوني أنصيو أيداو كنص دهسني بليبلنا توماس دهسسو إيدو دما ملكو سلستن كفت تقاتيلا ترفت أمودة تاقن كرسوس محرو دحر قنا أمني قويتاين أملاقين لما نكرسوس تاقورلو أمان اللي بلنا بجحريو نسخة سلزرا خير ختايز قبركا زأمنكا إتم كيرأي زأمنو قن بوطعان يميلو ملسلو ويبلنا سلازي داغماي تنسايرا بيت كريستيان توعلو زبعل زنتاي انترا تبايلو داغماي نحواريات تغليصو نتوماس تغليصو املاخنودن تنسايون سله زرغاغصليا بيت كريستيان داغماي تنساينا بلد توعلو نزبعل زنبر كريستوس داغماي ميدو داغماي سلستنساي ايكونتن مالتيو انزي انا نحنا دما كل غزي داغماي تنساينا بلنا نزبعل زي اكوتاين غبرا زلنا نبعلا زلنا نبر كريستوس املاخنا داغماي انتاي غبرن ايتنسن مالتيو ስለዚህ በዚህ አገር ድማ ናሐዋርያ ቶማስ አረዲዎ ቶማስ ድማ ከም ተዝበልኩም ሰድቃዊ ማለት ድማ ትንሳኤ ሙታን ያምኑ ዘይነበሩ ህዝቢዮም ካብ ዚኦሚው ተጸውዒ ድማ ሕሩይ ተባሂሉ ሐዋርያ ተባሂሉ ድማ ምስ ክርስቶስ ሰብ ዝነበረ ሐዋርያ እዩ። ስለዚህ ቶማስ ኣብቲ ግዜ ንስኳ መንታ ልቢ ተበልናዮ ተጠራጣሪ ተኾነ ዳሕር ግን ኣምላኸይን ጎይታይን ክርስቶስ ስለዝኣመነ ፍጹም ኣማኒ ኮይኑ ማለት እዩ። ኣብቲ ግዜ ንሱ ቀልጢፉ ተነሲሑ ኣምላኸይ ጎይታይ ስለዝበለ ነታይ ቅሬቱ ብነሳሐ ስለዝመለሳሸዑ ቶማስ ተጠራጠር ኮለ እንትብልኒ ኣብቲ ትርጉም ናይ ስሙ ቶማስ ማለት መንታ ልቢ እኳ እንትብልናዮ መንታ ልቢ ዘለዎ ኩሉ ግዜ ከምዚ ዓይነት ሐዋርያ ኮይኑ ግን ከይዱ ኣይንብልኒና። ቶማስ ማለት ካብቶም ሐዋርያት ብሰይማትነት ዝሓለፉ ኣብ ህንደት ከይዱ ዝሰብኽ ዝነበረ ሐዋርያ ከም ዝብሉ ማለት እዩ። ስለዚ በዚ ገጣም እነዚህ ኣብ ቤተ ክርስቲያንና ዳግማይ ትንሣኤ ትብሎ ዳግማይ ንቶማስ ተገሊጹ ኣነ የተስተሳኹ ክርስቶስ ኢሉ ኣምላኽነቱን ትንሣኤውን ስለዘረጋገጸሉ ዳግማይ ትንሣኤ እንዳበለት ድማ ቤተ ክርስቲያን በዚ ምክንያት ናይ ትንሣኤ ክርስቶስ ተስተምህርን ዳግማይ ድማ እንደቃ ኣብ ጥርጥር ከይኣቱ እንታይ ትገብር ተምዕድን ማለት እዩ። ስለዚ ዳግማይ ትንሣኤ ነዚ ዝገልጽ መኸላ ይኩን ሓበሻዊ ድማ ብዙሓት መምሃራን ብስፍሕ ዝበለ ገሊፆም ምስሊ ዘለው ብስፍሕ ዝበለ ድማ ኩላቶም መምሃራን ብምስጢር ነስማዓይ ማለት እዩ። እዚ ታሪክ ኣብ ይርከብ ተራ ተባሂሉ ግን ኣብ ዮሃንስ ወንጌል ምዕራፍ 20 ቁጥር 14 ሓፈሻዊ ካብ ቁጥር 14 ጀሚሩልና ኣብዚ ኸይድና እንታይ ንገብሮ ነንብቦ ማለት እዩ። ነዚያ ትመስል ነራ ነዚያ ካሕልፍ የመፀ ነረ ሓፈሻዊ ነዛ ቪድዮ እዚኣ ንሰምዕ ዘለና ኣብ ዩቲዩብ ዘለና ኩላትና ነዛ ቪድዮ ላይክ እንዳልና ንጀምራ ሼር ኮመንት ሰብስክራይብ ኣይንሕመቕ ኣብ ቲክቶክ ዘለና ከዓ ነዛ ቪድዮ ሼር ኮፕሊንግ እናበልና ናብ ካልእ ሪፖስት ንበላ ሼር ንበላ ሰሰናዩ ርሑስ ኣውዳመት ጽባሕውን ዳግማይ ትንሣኤ ስለ ዝኾነ ርሑስ ኣውዳመት ሰሰናይ ሕጂውን ክርስቶስ ተነሳ ሙታን ብኣብይ ኃይሉ ስልጣን ኣሰሮ ለሰይጣን ኣጋዞ ለአዳም ሰላም እምይእዜሰ ኮነ ፍስሓ ወሰላም ሰሰናዩ